ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ስኢነልካ መግለጺ ቋንቋ፣ ምሩጽ ዘርኢ ዓይኒ ኣፍሪቃ፣ ንርሑቕ ማዕዶ ጥቓ ንጥቓ፣ ዘይትእገም ናይ ዓለም ጣቓ፣ ጽንዓትካ'ዩ። ኤፋር፣ ሕጂ እውን መቐጸልታ ናይታ ብቐዳማይ ዝገበርናያ ኢና ንኸይድ ዘለና። ከማይ ኢሎም እዮም ደለዉ ከይብሉና፣ ኣነ እዛ ክዳን እዚኣ ራብዓይ ግንባር ትብል ብመሰረቱ ካብ ነብሰይ ኣየውፅኣን እየ። ምኽንያቱ ኣብ ዝመፀ ከምኡ ኢለ እየ ክዛረብ ኣነ። ፈትዎም እየ ራብዓይ ግንባር፣ እሶም እዮም ሰይዶምለይ፣ ከምዚ ኩሎም ኣብዚ ነብሰይ ደለዎ ኮይኑ እዩ ዝስማዓኒ ደሎ። ስለዚ ኣብ ዝኾነ ቃለ መሕትትና ንገብሮ ወላ ዘረባታት እዚኣ ካብ ነብሰይ ኣይትወፅን እያ፣ ራብዓይ ግንባር። ብቐዳማይ ብዙሕ ኣሎ ሳዋ ኢልካኒ፣ ብዙሕ ብዙሕ ኣሎ። ሓንቲ ካብተን ዝበልካኒ ግን ምስዞም ዒፈል ንዒፈል ክንዛረብ ዘይኮና፣ ነቲ ዘጋግይዎ ደለዉ ወለዶ ምምሃር ይሕሸና። እዚኣ ኣብ ርእሰይ ቀኒዓ። እወ፣ ካብ ምስ ደይጠቕሙ ነቶም ከይተረድኦም፣ ከምቲ ዝበልካዮ ብ50 ዶላር እንክመኑ ከም ዝበሉ ገለ ዝበሃል ደለዉ፣ ነዚኦም ኣብ ንኡስ ዕድሞም ምጉስጓስ ምሓሸና። ብደርፊ ድዩ ብኮሜዲ እሞ ተቐቢለካዮ እዚኣ። ካልእ ኣሎ ካልእ ኢልካኒ ኔርካ እሞ ናባኻ። እወ፣ ንሱ እየ ዝብለካ ሳዋ ዓርከይ። ኩሉ ግዜ ሰብ ሃገርን ሃገራውነትን ክፈልጥ ክኽእል ኣለዎ። ሃገር እንታይ እያ? ሃገራውነት ከ እንታይ እዩ? ሃገር ጠማሪት እያ። ሃገር ማለት ኣደ ማለት እያ። ሃገር ማለት ገዛ ማለት እያ። ሃገር ንሃይማኖት ኣይትብል፣ ዓሌት ኣይትብል፣ ቀቢላ ኣይትብል፣ ካልእ ማል ኣይትብልን እያ። ሃገር ናይ ኩሉ ጠማሪትን ሓቋፊትን እያ። ሓንቲ ስድራ እያ ማለት እዩ፣ ሓንቲ ሃገር። ኣብታ ሓንቲ ሃገር ከዓ ብዙሓት ዓይነት ሰባት ኣለዉ። እዞም ብዙሓት ዓይነት ሰባት ከዓ እቶም ገሊኦም ሃገራውነት ዘለዎም፣ ብዛዕባኣ ዝሓልዩ፣ ብዛዕባኣ ዝሓሙ፣ ከይትበላሾ፣ ከይትፈርስ፣ ከይትዓኑ፣ ከምኡውን ከይትዝመት ዝከላኸሉላ ኣብቲ ውሽጣ ብዙሓት ደቂ ኣለዉ። ገሊኦም ከዓ እንዶ ዘይብሎም፣ ትኽክል። ድኾነት ትኹን ንኸብዶም ዝነብሩ ነዛ ሓንቲ ለይቲ። እንድሕር ደኣ ቆሪሱ፣ በቃ ወዲኡ ኣሎ፣ ምሳሕ ድራር። ብዛዕባ ሃገር፣ ብዛዕባ እንታይ፣ እቲ ምሳሕ ድራር በየን ይመጽእ ዘየገድሶ። እዚ ሕጂ ጾር ሃገር ይበሃል። ብትኽክል። እቲ ሃገራዊ ግን ብዛዕባ ሃገሩ ዝሓስብ። ሕጂ እዞም ህፃናት ወይ ከዓ እዞም ንኣሽቱ ንብሎም ዘለና ኣብ ፈቐዶ ስግረ ዶብ ከይዶም ተጎስጒሶም ተሳሒቦም ዘይጠቅም ሕብራዊ ስእሊ ሪኦም ብዘብለጭጭ ነገር ተደናጊሮም ካብ ሃገሮም ይኸዱ እሞ ኣብኡ ምስ ከዱ ትምረት ትርእይዎ። ናብ ስድርኦም ዝድውልዎ ደወል፣ ኣብ ስድርኦም ዝጽሕፍዎ ጽሑፍ ክትሪኦ እንከለኻ ብጣዕሚ ኢኻ ትሓዝን። ነዲኡ ሽዑ ዝክራ። ነዲኡ ሲ ኣብዚ ከሎ ቁሊሕ ኢልዋ ደይፈልጥ ነበረ ቆልዓ፣ ኣብ ስደት ምስ ከደ፣ ኣብ ጭንቂ ምስ ኣተወ፣ "I love you ማሚ" ኢሉ ሳብ ዝውቀጥ። ኣትክኽ ኣቢልዋ ከሎ እዚ። እወ፣ ሽዑ እቲ ፍቕራ ሽዑ ርድኦም ምስ ወፀ። እወ። ኣብቲ ኒኦ ምስ ከደ፣ ኣብዚ ቁሊሕ ኢልዋ ደይፈልጥ፣ "I love you ማም፣ ናፊቐኪ ማም፣ ማም" ከምዚ እንዳበላ ኣብዚ ከክንዲ ገለ ሰሌዳ ቀይሮ፣ ኩሉ እዳው፣ ኩሉ ነብሱ። በቃ። ላሕማ ምገብራ ነታ ኢዱ። በቃ፣ ሕጂ እዚ እዩ። ነዲኡሲ ከሎ እንተሓብሒብዋ፣ ከሎ እንተሓቂፍዋ፣ ንዓ ከየኽሰራ እንተሰሪሑ፣ እሰብ እዚ እሱ እዩ መኽሰብ ናይ ኣዲኡ። ኣዲኡ ግን እሰብ እዚ ምስ ከደ እንታይ ዓይነት ጸገም ኣጋጢምዋ? መስገሪኡ ተባሂሉ ፈቐዶ ቤተ ክርስቲያን፣ ፈቐዶ መስጊድ፣ ፈቐዶ ጎደና፣ ፈቐዶ እንዳ ኣውቶቡስ፣ ስለ ነብሲ፣ ወደይ ኣብ ከምዚ ተታሒዙኒ፣ ወደይ ኣብ ሊብያ ጠፊኡ፣ ወደይ ኣብ ከምዚ ባሕሪ ኣትዩ፣ በጃኹም እናበለት ፈቐዶ ቤተክርስትያን፣ ፈቐዶ ደብሪ ክትልምን ትሓጊ። ፈቐዶ ጉልባባ ቀሊዓ፣ ኣብ ገዝኣ ቁራሳ በሊዓ፣ ኣብ ገዝኣ ቁርቦና ቆልያ፣ ጸገማ ፍጹም ብዛዕባ ጸገማ ደገ ወጽያ ዘይትፈልጥ ኣደ፣ ነዚ ሰብ እዚ ክትብል ግን ኣሽሓት ገንዘብ ክትልምን ፈቐዶ ጎደና ትኸይድ። ፈቐዶ ጎደና ከይዳ ካብ ሞት ተድሕኖ። ኣዋርቓ ተሸይጡ፣ ኣብዑር ተሸይጦም፣ ክንደይ ገጠራት። ክንደይ ስድራ ሃሊኹ ነዞም ሰባት እዚኣቶም። ኣብኡ ምስ ከደ ንሃገሩ ሲትረፍ ነዲኡ ሓንቲ ሚእቲ ኸይበለ ምስ እልፊ ጨፈርቲ ሆ ክብል ትሪኦ። ሕጂ እዚ ብልቦና ድዩ እንድሕር ዳልካ ልቦና ኣይኮነን፣ ኣተሓሳስባ ይብሉን። ኣተሓሳስባ ነይርዎ ተዝኸውን ቅድሚ ናይ ኩሉ ምሕሳብ ቅድሚ ናይ መዲና የድዩ ክሓስብ ነይርዎ ሰብዚ። ናይ ኣቦ እዩ ክሓስብ ነይርዎ። ኣቦ ዝተኸድናኻ ከኸይቀየረ ኣብ ፍቐዶ ጎደና እዩ ድልምን። ኣዲኡ ዝኣረገት ነፀላ ኸይገዛት ኣብ ፍቐዱ እያ ትልምን። ስእሉ ተሰኪማ። ስለዚ እዚ ብዕሽነት ተለዊሱ ምስ ከደ እዛ ፀጎሙ እዚኣ እዛ ድኽምቲ ጎኑ ኸ ይርእይዎ እሳቶም። እዛ ድኽምቲ ጎኑ ምስ ራእይዎ ስራሕ የለን ገለ የለን፣ እንካ 50 እንካ 100 ናይ ሻሂኻ ናይ ድራርካ ናይ ቁርስኻ ሆበል ጨፍር ይብልዎ። ቻው። ሆበል ይጭፍር። ስለዚ እዚ እዩ መንእሰያትና ሕጂ ኣብዚኦም ክጥንቀቁ ዘለዎም። ምኽንያቱ ሕብራዊ ስእል ናይ ተሰኣልካ ኣይኮነን። ካብኡ ሓደ ዓርኮም ሕብራዊ ስእል ተሳኢሉ ኣብ ፌስቡክ ዝርግሕ ኣሎ እሞ ፅቡቕ ዘሎ መስሎ። ኣብዚ እንዶ መዓት ሕብራዊ ስእል ኣሎ ክፅብቕ መዓት። ሕጂ ብኸምዚ ዝደናገር ንኡስ ብዙሕ እዩ። ሕጂ ኩሉ ፈቲ ይኮንን ዝጋገ። ኣብኡ ምስ ከደ ፀጎሙ ምዝምዝዎ። ኣብ ዝኾነ ነገር ሰብ ከውድቐካ እንድሕር ደኣ ደልዩ ብኮ ናትካ፣ ጉድለት ናትካ፣ ፀገም ናትካ እዩ ዘብል። ሓደ ሰብ ኮ ገንዘብ ተኸፊሉ ሰብ ክቐትል እንድሕር ደኣ ተላኢኹ ገንዘብ ከም ዘድልዮ ስለ ዝፈለጡ እዮም ገንዘብ ሂቦም ሰብ ቅተል ኢሎም ዝልእኮ። ፍቕሪ ናቱ ፍቕሪ ገንዘብ ምዃኑ እዮም ዝርእይዎ። ናይ ብሓቂ። ስለዚ እዞም ንኣሽቱ ዕዳ ወለዶም ከይከፈሉ ኣብ ፍቐዱ ሆ ዝብሉ ዘለዉ ኸዓ ናብ ልቦም እንተዝምለሱ እየ ዝብል ኣነ። ሓደ መዓልቲ ክስወጦም እዩ፣ ሓደ መዓልቲ ክርድኦም እዩ፣ ሓደ መዓልቲ ዓደይን ዓደይን ክብሉ እዮም። እቲ ዝዕወት ከዓ ዓደይን ዓደይን ዝብል ሰብኣይ ጥራሕ እዩ። ስለዚ እዚ እየ እቲ ዝበልኩኻ። ስለዚ እቶም ክርድኦም ሆ ዝብሉ ኩሎም ጸላእትና ከይመስለካ ወይ ከዓ ጸላእቲ ኤርትራ ከይመስለካ ብፀጎሞም ኣብ ግምት ብምእታው እንካ 50 እንካ 100 ኢሎም ሆ ኢሎም ከጨፍርዎም። ምኽንያቱ ናይ ምስሖም ናይ ፋታ እንተረኸቡ እዮም። ስለዚ ነዚኣቶም ከዓ ብዙሕ ግምት ደይመሃቦም ሓደ መዓልቲ ዓድና ኢሎም ኢዶምን እግሮምን ተሓፂቦም ኣብ ዓዶም ከም ዝኣትዉ ይቕሬታ ከም ዝግበረሎም ከዓ ርግፀኛ እየ። ወሸላ ዓዶም መፅዮም። ኤፍሬም ክርድኦም ተስፋ ገብር። በዚ ኣጋጣሚ ኣነ ቀሊል ኣይኮነን፣ ወላ ንዓይ እዚ ክትብሎ ፀናሕኻ። ክርድኦም ተስፋ ገብር። ንዘይርድኦም ህዝባዊ ግንባር ከዓ ብዛዕባኦም ክስታይ ስለ ዘይብሉ፣ ሓንቲ ግን ኤፍሬም ክንዘራረበላ ድደሊ ምሳኻ። ማንም ሰብ ከማን ኢልኒ ይፈልጥ ንሓስባ ግን ኣነ እዞም ከምዚ ኢና ገለ ኢሎም ነዛ ሰማያዊት ኣውሊዕ ባንዴራ ከምዚኣ ድገብርዋ ናይ መን እያ እታ ባንዴራ? ከመይ እዮም ከምዚ ክስታይ ደምፅኡ ዓዲ ከምዚ ድገብሩልና ሲ ናይ መን እያ ኤፍሬም እታ ባንዴራ? ሓደ ነገር ንብረትና ዘይኮነትን። ሓደ ነገር ክብለካ ሳዋ ዓርከይ፣ ንሓደ ትምህርቲ ዝወደአ ዩኒቨርሲቲ ዲግሪ ዝሰቐለ ተምሃራይ፣ እ? ኦ። እዚ ዲግሪ ዝሰቐለ ተምሃራይ ናብ ሓደ ስራሕ ክኣቱ ወይ ናብ ሓደ ነገር ክኣቱ እንድሕር ደኣ ኮይኑስ ነቲ ናይ ዝተመረቐሉ ሰርቲፊኬት ሒዙ እዩ ዝኸይድ። ናይ ቀዳማይ ክፍሊ ሒዙ ኸዶም ድዩ? ኣይኮነን። ኣይምለሶም እዩ። ኣይምለሶም። እዚኦም ከዓ እንደገና ንድሕሪት ናብ ቀዳማይ ክፍሊ እዮም ተመሊሶም። እታ ባንዴራ እቲኣ ባንዴራና እያ፣ ባንዴራ ፌደሬሽን እያ ከዓ። እዋ። ባንዴራና እያ፣ ባንዴራ ፌደሬሽን እያ። ግዜኣ ክሳዕ ግዜኣ ከዓ ብፌደሬሽን ከዓ ኣገልጊላ። ሰሪሓ ኣይንጉሕፋና ኣይንድርብያና። ታሪክ ኮይና ከዓኒ ኣብ ሰነድና ተቐሚጣ ኣላ። ድሕሪኡ ከዓ እታ ብደም ዝመፀት ንባሕርናን ንኻልእ ልምዓትናን ትውክል ባንዴራ ከዓ ብደም ጀጋኑ ተወቂባን ተሰሪሓን ከዓ መፅያትና ኣላ። ኣንበልቢልና። ስለዚ እታ ድልዋ ዘለዉ ባንዴራ ናይ ዓያሹ ኮይኖም፣ እሳ ግን ኣብ ግዜኣ ወዲኣ እያ። ስለዚ ሲ እንታይ ዝበሃል ኣሎ ክሳይ ብውበ ዝፀመመ ሲ ውበ እናበለ ነብር። እዚኣቶም ከዓ ሓንሳ ሽዑ እዝኖም ብኡ ምስ ፀመሙ ሲ ሓደ ዓርክን ኣሎ ሲ ኩሉ ግዜ ብማርሻ ቤት ይከይድኒ ብፅርግያ ከይድ። ዋ፣ ኣታ መኪና ባ ከይትገጭወካ ገለ ንብሎ። እሱ ግን ፈፂሙ በቃ ሕራይ ሕራይ ኢሉካ ይፀንሕ። መሊሱ ከዓ ብፅርግያ እዩ ዝኸይድ። መወዳእታ ሓደ ተጫራቃይ ኣሎ ከምዚ ከማኻ እንታይ ኢልዎ፣ እንታይ ኮይኑ እዩ እዚ ብማርሻ ቤዲ ዘይዲ ብፅርግያ ድኸይድ ምስ በሎስ፣ ቀደም ጥልያን ነባሓጉኡ ኣይነቐፀን እዚ ፅርግያ እዚ ማርሻ ቤዲ ምስ በሎስ ክሳዕ ሕጂ ዝነቐፀ ይመስሎን ይበሃል። ሕጂ ኸዓ ኤፋር ትህቦ ዘለኻ ኣስተምህሮ ኣብ ከምኡ ሓይሽካ ምስዚኦም ዒፈል ንዒፈል፣ ኣብዛ ተሓለፈት ቴማ መስመርና ድርዕና ትብል ነይራ። ያ። ትመላለሰኒ። ቴማ ቴማ እዩ። ስኢልካ ዝፀሓፍካ ኣይመስለንን። መስመርና ድርዕና። እዞም ክትብሎም ፀናሕካ ደሓን ንስድሮኦም ደሸጉር ገለ ንኡሳን እዮም፣ ብደይ ክስታዮም እዮም ኢልካዮም ገለ። መስመርና ድርዕና ግን እቶም ንህዝባዊ ግንባር ከምዚ ኢሎም ዘስተናዓቑ እንተ ዝገድፍዎ፣ ምኽንያቱ ዘይጉነጽ እምባ ኣነ ርእየ ዘለኹ፣ ወይ ኣብ ሃጂጃን ኣብ ዘረባ ደየብዝሕ መንግስቲ ርእየ ዘለኹ ህዝባዊ ግንባር ጥራሕ እዩ። እዛ መስመርና ድርዕና ከዓ ክገልጻ ከለኹ፣ ኣብቲ ምጅማር 50ታት ጀሚርካ እቲ ቃልሲ ክሳብ 60ታት፣ ወላ 61 እውን ምስ ተጀመረት ብረታዊ ቃልሲ ብክፍልታት እንዳገበርካ ፋሕፋሕ ከም ዝነበረ ፍሉጥ እዩ። ኣብ ክፍልታት እንዳመቃቀልካ እዚ ናይ ክስታይ፣ እዚ ናይ ሃይማኖት፣ እዚ ናይ ክስታይ ምስ በለ መስመር፣ ቅኑዕ መስመር ክምስረት ኣለዎ ዝበለ ህዝባዊ ግንባር እዩ። መስመር፣ ቅድም መስመር ኢኻ ትገብር፣ መስመርካ ኢኻ ተትሕዞ። ህዝባዊ ግንባር እንታይ እዩ ገይሩ ኣብቲ መስመር? 9 2 2፣ ትሽዓተ ብሄር፣ ክልተ ጾታ፣ ክልተ ሃይማኖት። መስመሩ በዚኣ ምስ ከደ እንዳሰሰነ እንዳጉላዕለዐን ከይዱ። ቁኑዕ መስመር ዝሓዘ ከዓኒ እንታይ ኮይኑ ምስ መጨረሻ ድርዒ ወሲኹ። ነዚ ድርዒ ዘለዎ ብቁኑዕ መስመር ድመፀ እንታይ ክትገብሮ ትፍትን? እንታይ ኢኻ ከደሊኻዮ ትለኽፎ ዘለኻ? መስመሩ ሒዙ እዩ ድመፅእ። ኣንተ ወይ መሰረት ትብለኒ ነርካ፣ መሰረት እዩ ዝረአየልካኒ። እዚ እውን ካብተን ክፍልታት ኣልዩ ጀብሃ ነይራ፣ ክስቶ ነይራ፣ ክስቶ ነይራ፣ ክስቶ ነይራ ከይበልና ሕጂ ህዝባዊ ግንባር መስመር እዩ ትሒዙ መጀመርያ። ትሽዓተ ብሄር፣ ብሄር ኣባና ሕቶ ኣይኮነን፣ ግቡእ እዩ። ሕቶ ኣይኮነን ኣባና። ከምኡ ኢሎም ደለዓዕሉ ቁንጭልጭል ደብሉ ኣለዉ። ትግርኛ ኣነ ሳዋ ሽኮርን ትሕዳርባይን ሓደ ኢና ኣብዚ። ምስቲ ናራ ሓደ ኢና። ሕክምና ተኾይኑ ሪጋ ናራ ስለ ዝኾንካ በዚ ጽናሕ ዝበሃል ነገር የለን። ኣብ ኤርትራ ማዕረ ትብጽሓና። ስለዚ መስመር ኣትሒዙ ድርዒ ዝወሰኸ መንግስቲ ወይ ህዝባዊ ግንባር ከመይ ጌርካ ኢኻ ነዚ ከተነኣእስ ትፍትን? ርእሲ እንተለካ ኸ ከምቲ ትብሎም ዝነበርካ የለውን ዕፈል እዮም እምበር፣ ኣነ ርእይ ከብሎ ከለኹ ሻድሻይ ወራር ቁሩብ ቁራቦ ተጋደልቲ ብታ ሳሕል ተኣኪብካ ነዚ ሽሾ ብሚልዮናት ዝቁጸር ናይ ደርጊ ሶቭየት ህብረት ሓዊስካ መጺእኻ ክስዕሮ ዘይትኽእል ተኾንካ እንታይ ተደልዩ ሕጂ ብዚ ደኣ ነዚ ክትለኽፎ? ሽዑ ደይትመዝኖ። ኣንጭዋ ስታይ ገይራ መስለካ? ኣብ ዝባን ሓርማዝ ደይባ ኣብ ልዕሊኡ። እንታይ ከም ዘሎ ሓርማዝ ኣይፈልጥን እዩ። እኸይድ ስቕልቅል ኢላስ ሓርሚላ ከቢደካ ዶ ኢላቶ። ንሓርማዝ ከቢደካ ዶ? ልክዕ ከምኡ እዮም ኣብ ህዝባዊ ግንባር እዚኣቶም። ብትኽክል። የለውን። ብትኽክል። ሕጂ ኣብ ከምቲ ልዕሊ እቲ ዝበልካዮም ደረስ ከምኡ እዮም። ኣብ ልቦም ጥራሕ መለሱ እብል ኣነ። ኣብ ካልእ ሰጊርና ክንሪኦ ከለና ኤፍሬም ሓወይ፣ ህዝባዊ ግንባር እቶም ደማርርዎ ደሓን፣ እቲኦም ንነብሮ ኸዓ ከምዚ መሸሽሲ ጽብቕቲ ማርቸዲስ ነይራቶ። ሕጂ እኳ ኩሉ ሰብ ገዚኡ፣ እቲ መጀመርያ 96 7ሲ ናይ መሸሽ እያ እታ ዝጸበቐት መኪና ነይራ ብስመራ። ማርቸዲስ እያ። ሕጂ መሸሽ ከድምጽ ኣይክእልን እዩ። ጀድስ ገለ እብላ ነይሩ። እታ ማርቸዲስ ጽቡቅ ክትወጻሉ ይከኣለትን። ኣታ ማርቸዲስ ዘይትብላ ነዛ መኪናኻ ጀድስ ነዘስ ገለ ትብል ገለ ኢሎሞ። ደሓን ንስኹም ሽማ ኣጽንዕዎ። ኣነ ኸኣ ዝውራ እንታይ ጸገም ኣለዎ ገለ ኢልዎም። ያ፣ ሓቂ እዩ። ሽም ክኢሎማስ ክረኽብዎ ኣይክእሉን እዮም ነታ ማርቸዲስ። ሕጂ ህዝባዊ ግንባር ኤፍሬም ኣብ ገለ ኣጋጣሚ ጠቒሰዮ ነይረ ኣነ። ኣብ ቦርዲን ሰለስተ ኣርባዕተ ቦርዲን ኣሎ ኣብዚ ያ፣ እዎ። ሃገር። ዋላ ኣብ ደቀ ምሓሪ ሕጂ ቤት ትምህርቲ ሰውራ ዝበሃል ኣሎ፣ ቦርዲን እዩ። ኣሽሓት ተምሃሮ ኣለዎ። ብቐረባ ኣነ ደቀ ምሓሪ ስለ ዘለኹ ይሪኦም። ኮነ ኢለ ኸዓ ይከታተል። ከም ዝምልከተንስ ይከታተል። እቶም ተምሃሮ ከይደ ይሓቶም። እስከ ሶኑይ፣ ሰሉስ፣ ረቡዕ፣ ሓሙስ፣ ዓርቢ፣ ቀዳም፣ ሰንበት እንታይ እንታይ ትበልዑ? ሶኑይ ዓደስ ተበሊዖም፣ ዓደስ፣ ሰሉስ ስጋ እዩ። ኣብ ገዛና ኣይንረኽቦን ኢና፣ ኣነ ብትኽክል ክነግረካ። ፊኖኦም መሻርፎም ክወርድ ከሎ ከምዚ ናይ ሰራዊት ናይ ሓደ ግንባር ዝወርድ፣ እዚ መንግስቲ እዚ ቅርሺ ንኣባላቱ ወይ ንተምሃሮኡ ንዜጋታቱ ከየኽፈለ ይምህር። ካብ ሻዱሻይ ክፍሊ እስካብ 11 ክፍሊ ትበጽሕ ናይ መንግስትኻ እንዳበላዕካ ማይ ኣብ ገለገለ ኮ ቡምባ ትኸይድ እያ። ኣብዚ ገዛኹም ትኸይድ እያ፣ ሓንሳብ ገዛና እውን ትኸይድ እያ። ናይ ቦርዲን ኣይከይድን እዩ። ጃሕጃሕ ከምዚ ገይሩ ደንብር እንታይ ገደሰካ ኢኻ ነዚ ትለኽፎ? ኣነ ዳሕርቀኒ ሕጂ እዚ እዩ። ንምንታይ ትለኽፎ ነዚ መንግስቲ እዚ? ምጽእ ኢልካ እሞ ረኣዮ። ወላ እቶም ራብዓይ ግንባር ካብ ደገ ድመጹ ካብ ቫኬሽን ንባጽዕ ጥራሕ እቲ መንግስቶም ዝገብሮ ዘሎ ኣብ ርእሲ መንግስቶም እዮም፣ ይፈልጥ እየ ኣነ። ግን ምጽእ ኢሎም ክርእይዎ ከዓ ክኽእሉ ኣለዎም። ከመይ ገይሩ ዜጋታት የምህር ኣሎ እዚ? ማንቲለስ ነቲ ራንቺ ምርካብ ምስ ሰኣነቶ ስታይ ኢላቶ? ክላ ደይ መጺጽ ኢላቶ። መጺጽ እዩ። ኦ። ስለዚ ሕጂ እሶም ስለ ዘይረኽብዎ ወይ ከዓ ነዚ መንግስቲ እዚ ሓንሳእ ብጎቦ ዓይኖም ስለ ዝጠመትዎ መምለሲት ስለ ዝጨነቐቶም ድሌቶም ክብሉን ክዛረቡን ይኽእሉ እዮም። እዚኦም ግን ንሕና ከማን ማለት ሲ ነቲ መንእሰይ ነቲ ኣብ ትሕቴና ዘሎ ዕድመ ክሰምዕ ስለ ዘለዎ ኢና ንዛረብ ዘለና እምበር ብዙሕ ግምት ዝወሃቡ ኣይኮኑን። ሳዋ ዓርከይ፣ ምስዚ ንብሎ ዘለና ገዚፍ ትብሎ ዘለኻ ዓቢ እምባ እዩ ትብሎ ዘለኻ። ምስኡ እዚኦም ክወዳደሩ ማለት ሲ ጻጸ ምስ ሓርማዝ ማለት እዮም። ብትኽክል። ከምቲ ዓንቶይ ዝበልኩ ጻጸ ምስ ሓርማዝ እዮም። ስለዚ እሶም ክብሉ እዮም ከምቲ ዝበልካዮም እብልዎ እምበር ኣይረኽብዎን እዮም። እሱ ኸዓ እቲ ይቕጽል። ኩል ግዜ ናይ ህዝባዊ ግንባር እንታይ ኣሎ? እቲ ከልቢ ክነብሕ እዩ፣ እቲ ቃፍላይ ግን ክቕጽል እዩ። ስለዚ ገመል ተጻዒኑ እናኸደ ከልቢ ውሕውሕ እዩ ዝብል። ገመል ግን ነቲ ከልቢ ኣይጥምቶን እዩ ከማን ከምዚ ኢሉ። ኣይርእዮን እዩ። ኣይርእዮን እዩ። ፈጺሙ ይርእዮን እዩ፣ ይጥምቶን ትም ኢሉ እዩ ስርሑ ዝቕጽል። ስለዚ እቲ ቃፍላይ ክቕጽል እዩ። ከልቢ እቲ ኸዓ ክነብሕ እዩ። ስለዚ እሶም ውሕውሕ ይበሉ፣ ውሕውሕ ይበሉ፣ ውሕውሕ ይበሉ። መወዳእታ ዝተኣስረ ከልብስ ኣብ ርሑቕ ስጋ ጥራሕ ኢኻ ተርእዮ። በቃ። ሰንሰለት ክበትኽ ክተሊ ፈናጽግ ሓይሊ ግን የብሉን። እታ ስጋ ንድላይካ ድሙ ትባ። ንድላይካ ክሳይ ኣብቲ ፊት ኮንካ ተሳቀዮ። ልክዕ ከዓ ከምኡ እሶም ነዚ ጸጋ ናይ ሃገርና፣ ነዚ ባሕሪ ናይ ሃገርና፣ ነዚ ንፋስ እዚ ነስተማቕሮ ዘለና፣ ረኣዮም ኣስመራ ክትጥዕም ዘላ ኣየራ ሕጂ። ናይ ብሓቂ፣ ሕጂ ከማን ቁሩብ ነዚ መጽያ። ከስተማቕሮ ስለ ዘይከኣሉ፣ ዋ፣ እቲ ዝኸፍአ እኮ ሳዋ ዓርከይ ሓደ ነገር ኣሎ። ኣቦኻ መይቱካ ዘይትቐብር፣ ኣዴኻ መይታትካ ዘይትቐብር፣ መርዓ ሓፍትኻ መርዓ ሓውኻ ዘይትመጽእ፣ ክትምርዖ እንተኾይንካ ፈቐዶ ኡጋንዳ ፈቐዶ ኣዲስ ኣበባ ትኸይድ፣ ኣብ ዓድኻ ኣፍ ልብኻ ዘይትነፍሕ እንተኾንካ እቲ ዝኸፍአ እኮ እዚ እዩ። ስለ ዝኸፍአ ስቓይ እሱ ኣኽሎም ንዕኦም። ምኽንያቱ ኣቦኦም መይቱ ብመርድእ ሰምዑ፣ ኣብ ሓንቲ ሰለስተ ኣርባዕተ ሰድያ ሒዞም ይነብዑ። ምኽንያቱ ክመጹ ኣይክእሉን እዮም። ምኽንያቱ ሃገራዊ ግቡእ የብሎምን። ሃገራዊ ግቡእ ዝፍጽም፣ መንግስቱ ዝኣዘዞ ዝገብር ግን ክቡር እዩ። ንመጾም ኣለና ብኣየር ይወርዱ ይድይቡ። ስለዚ እዚ ኩሉ ዝተበሉ መንግስቲ ከምዚ እዩ፣ ሻዕብያ ከምዚ እዩ፣ ከምቲ፣ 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 ከምቲ እንተበሉ ወላ ሓንቲ ግምት ኣይንሃቦም። ምኽንያቱ እታ ዝቕጽዕዋ ዘለዉ ትኣኽሎም እያ። ድሕሪ ደኣ መርድእ ኣዲኡ ኮይኑ ሰሚዑ ክቐብር ዘይክኢሉ፣ መርድእ ኣቡኡ ዘይመጽእ ዘይቀብር ተኾይኑ፣ ሬስኡ ዘይመጽእ ተኾይኑ፣ መርዕኡ ኣብ ዓዱ መጺኡ ዘይቋደስ ተኾይኑ፣ እዚ ሰብ እዚ ሓደ ዓሌት ሙሉእ ኣለዎ። ብእንዳ ኣደ 40 50 ዝኾኑ ወለዶ ኣለዎ። ብእንዳ ኣቦ 40 50 ዝኾኑ ወለዶ ኣለዎ። እሶም ከይተሓወሱ ኣቦን ኣደን ጥራሕ በይኖም ኣብ ፈቐዶ ኣዲስ ኣበባ፣ ፈቐዶ ኡጋንዳ፣ ፈቐዶ ገለ ከይዶም ከመርዕዎ፣ ከም ናይ ቆልዓ ከም ሓደ ዲስኮ እንድሕር ደኣ ዝምርዖ ኮይኑ ሰብ እዚ፣ እታ ዝኸፍአት መቕጻዕቲ እዚኣ እያ እሞ ትኣኽሎ እያ እዚኣ እታ በትሪ ናቱ። ስለዚ ናብዚኣቶም ደው ነብሎም ካብዛ ሰዓት እዚኣ። እታ በትሪ እዚኣ እያ። ጥራሕ ስነ ጥበባዊ ስራሓትና ነበርክት ኢኻ ትብለኒ ዘለኻ። እወ። ነዚ ኸዓ እዚ እውን ስራሕና እንድዩ ብስነ ጥበባዊ ዓይነት ጌርና ግን ንግለጾ። ንመንእሰያትና ንምሃር፣ ነረድእ፣ ንምለስ። እዚ እዩ ስራሕ ናትና። ስለዚ ስራሕ ህዝባዊ ግንባር ከኣ እዚ እዩ። ንሕና ትማል ኣብ መትከልና፣ ሎሚ ኣብ መትከልና፣ ጽባሕ ኣብ መትከልና። ጽምዶና ይሰስን፣ ይቐጽል፣ ፍቕሪ ህዝብና ይተሓዋወስ። ንሕና እዚ ኢና ንደሊ። እቶም በዓል ባልጋ ዕፈል ከኣ ናብ ኣምላኽ ናብ ልቦም ይምለሶም። ሕጅስ ናብ ቀሺ ገጽካ ከይድካ ናብ ልቦም ይምለሶም። ወታይ ዳ ግድን። ሕራይ ሳዋ ዓርከይ ብጣዕሚ ጽቡቕ መደብ ኢና ዘለና። ኣብ ቀጻሊ እውን ብኻልእ መደብ ክንመጽእ ኢና። ሕጂ ግን ሓንቲ ጥዕምቲ ደርፊ ኣላትኒ፣ ሕደግዳ ገለ ትብል ኢልካ ነርካ ኣብቲኣ ሻና ሰጠና ምስልና ዓርከይ። ሕጅስ ነዞም ተኸታተልትናስ ደስ ክትብለኒ ንዓይ፣ ንዖም ከኣ ደስ ክትብሎም ብሽምካን ብሽም እዚ ዕላልናን እስከ ጋብዘለይ። ሕጂ ወቕቱ ክንርእዮ ከለና እዋን ቀውዒ እዩ። ህዝብና ጣፉ፣ ማሸልኡ፣ ስጎሙ፣ ስርናዩ ድዓጽደሉ ዘሎ ግዜ እዩ። ሕጂ ብቲ ካልእ ክስታይ ገዲፍና ከኣ ኣብቲ ስነ ጥበባዊ ንእቶ ስለ ዝበልካኒ እየ ከምዚ ኣላትኒ ኢለካ። ጓይላ እያ። ምኽንያቱ ክንወጽእ ከኣ ካብቲ ክስታይ ኣብቲ ጓይላ ከኣ ክንረአ ወይ እውን ምስቲ ቀውዒ ድኸይድ ህዝብና ድፈትዎ ደርፊ እያ። ጓይላ እያ። ኣቲ ሕደጊ፣ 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 ኣቲ ሕደጊ፣ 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 ማስጣን ኣለዎ ጎበዝ ክረግም፣ ስሕበት ፈጢሩ ሒዝካ ብህጉም፣ ፈትየኪ ተኢለ ኣለዎ ትርጉም፣ ኣለዎ ትርጉም። ናተይ ኩኒ ናቲ ወለባዬ፣ ኣቲ ወለባዬ፣ ናተይ ኩኒ ኣቲ ወለባዬ፣ ንዐ ዕምበባ። ከምዚ ጓይላ እያ ኣብ ቀረባ ግዜ ተኣምር፣ ንሰርሓ ተኣምር፣ ኣለና ተኣምር። ምስዞም ጥይት ንጥይት ዝኾኑ ካሜራማን ኣብ ሓፂር ግዜ ኣብ ክሊፕ ተወዲኣ ክትመፅእ እያ ማለት እየ። ብጣዕሚ ፅቡቕ ደስ ዘብል መደብ እዩ። በቃ ሰሰናዩ ኣብ ቀፃሊ። እፍሬም ንኸረን እዩ። ኣነ ንደቀምሓረ፣ ኣነ ኣብ ባና ከማሴ ደቂ ትፈልጥዎ ንደቀምሓረ፣ እሱ ከዓ እንዳ ወዲ ኣሊፍ ድዩ ብገለ ከይዱ ሻሂ ሰትዩ ንመዓስከሩ፣ ኣነ ከዓ ባና ተደሪረ ንመዓስከረ እየ እሞ ሰላም ቅነ፣ ሸር፣ ላይክ፣ ሳብስክራይብ ኣይንሕመቕ። እዚኣ ከይትገድፍዋ፣ ንሕና ከዓ ኣይንገድፈኩም ኢና። ኣብ ቀጻሊ። ሕጂ እውን ከም ትማሊ። ሕጂ እውን ከም ትማሊ። ሳዋ። ሳዋ ሽኮር ኢንተርቴይንመንት።